ተስፋ ምንጭ ብርሃን እዩ ነተን ብጸልማት ዝተጨነቓ ነፍሳት ከዓ የብርህ ተስፋ ናይ ሓጎስ መንጫዕጫዕታ እዩ ነተን ብጓሂ ዝደኸማ ነፍሳት እውን የጽናዕንዕ ተስፋ ናይ መንፈስ ቅዱስ ስራሕ ኣብ ልቢ ሰብ እዩ እዚ ተስፋ ምጽንዕናዕ ድማ ብተስፋ የጽናዕንዐና እቲ ብተስፋ ዝኣምን ካልኦት ክርእይዎ ዘይከኣሉ ይርኢ ክርስቶስ ዋላ ሓደ ሰብ ተስፋ ክቆርጽ ኣይፈቅድን እዩ ኣብ ቅድሚ እቲ ዝገርም ባህሪ ኣምላክ ዋላ ሓደ ሰብ ተስፋ ክቆርጽ ኣይፈቅድን እዩ ተኻዲን ክንሙቓ ለምለም ይግበረልክን ንረገጽክና ሓሳብ ልብኽን የስምረልክን ተኻዲን ክንሙቓ በሊዕኽን ጽገባ ሰቲክን ርወያ ለምለም የርግጽኩም ምሳኻትም ይቕፈሩ ምሳኻትም ይእተዩ ሰላም ከመይ ቀኒኹም ናይ ሞይነት እዩ ቤተሰብ ብምልኢኹም እምበኣርከስ ካልኣይ ክፋል ብዛዕባ ተስፋ እንታይነት ተስፋኸ ኣብ መኒና ክንገብሮ ዝግብአና ዝብል ክንቐጽል ኢና ሰናይ ምክትታል ኣብ መጽሓፍ ቅዱስ ኣብ ትንቢተ ኤርምያስ እንተተመልኪትና እቲ ክንገብሮ ዘለና ተግባር ይገልጽ ኣምላኽ ንደቂ እስራኤል ኣብ ስደትን ማርኮ ባቢሎን ከለዉ ተስፋ ኣብ ዝቆረጽሉ እዋን ከምዚ በሎም ቤት ስርሑ ንወርላ ኣንስቲ ኣእቱ ብዙሕን ተፋረዩን እምበር ኣይተዋሓዱ ብሰላም ንወሩ በሎም ኤርምያስ ምዕራፍ 29 ካብ ፍቕዲ 5 ክሳብ 7 እዚ እስከመይ ዳ እዩ ክንብል ንኽእል ንኸውን ቀፂሉ ኣብ ጥቕሲ 11 ድማ ኣነ ዝሓስበልኩም ዘለኹ ሓሳብ እፈልጦ እየ መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉ ኣይኮነን ይብል እግዚአብሔር እዚ መፈጸምታን ተስፋን ብኣምላኽ ንክኸውን ግና ዝሃበና ኣገባብ ድማ ካብ ጥቕሲ 12 ክሳብ 13 ክትጽውዑን ይመጺኹም ድማ ክትልምኑን ኢኹሞ ክሰምዐኩም እየ ብምሉእ ልብኹም እንተደሊኹም ንሲ ክትደልዩኒ ክትረኽቡኒ ኢኹም ይብል ኣብ ምድሪ ስደት ቃል እግዚአብሔር ስምዑ ብህይወት ክትነብሩ በሎም ከምኡውን ተስፋና እንውከሎ ኣብ መን ክኸውን ከም ዘለዎ ኣብ ትንቢተ ኤርምያስ ምዕራፍ 17 ካብ ፍቕዲ 5 ክሳብ 7 ክንርኢ ከለና እግዚአብሔር ከምዚ ይብል ኣሎ ኣብ ሰብ ዝውከል ቅልጽሙ ከዓ ስጋ ዝገብር ብልቡ እውን ካብ እግዚአብሔር ዝርሕቕ ሰብ ርጉም እዩ ብኣንጻሩ ግና ኣብ እግዚአብሔር ዝውከል ትጽቢቱ ከዓ ኣብ እግዚአብሔር ዝገብር ብሩኽ እዩ ስለዚ እተን ክልተ ምርጫ ኣብ ቅድመና ኣለዋ ማለት እዩ ብሰብ ደብ እግዚአብሔር ምትስፋው ዝብል ድማ ሓንቲአን ክንመርጽ ናይ ግድን እዩ እወ ብኣፍና ንኣምላኽ ኢና መልሲ ክንህበሉ ንኽእል ቀሊልን ፍሉጥን እዩ ኮይኑ ግና ኣብ ተግባራዊ ዝኾነ መልሲ ብሕልፊ ከዓ ኣብ ግዜ ፈተና እንወስዶ ምርጫ ሽዑ እዩ እቲ ሓቀኛ እንታይነትናን ምርጫናን ዝካሃድ ተስፋ ምስ እንቆርጽን ምስ እንፈርሕን ብቅዱስ ቃላት ንጽናዕናዕን ንተባብዕን ኣብ መጽሓፍ ቅዱስ ብዛዕባ ተስፋ ድማ ልዕሊ 130 ጥቕስታት ኣለዎ ኮይኑ ግና እዘን ጥቕስታት መታብዒ ንኽኾናና ትንቢተ ኢሳያስ ምዕራፍ 41 ፍቕዲ 10 ምሳኻ እየሞ ኣይትፍራሕ ኣነ ኣምላክካ እየሞ ኣይትሸበር ከበርትዐካ ክረድአካ ብየማነይቲ ኢድ ጽድቅኻ እውን ክድግፈካ እየ ከምኡውን ኣብ መዝሙረ ዳዊት ምዕራፍ 27 ፍቕዲ 1 እግዚአብሔር ብርሃነይን ምድሓነይን ካብ መንዳ እየ ዝፈርሕ እግዚአብሔር ሓይሊ ህይወት እዩ ካብ መንዳ እየ ዝስንብድ ኣብ ዕብራውያን ምዕራፍ 6 ፍቕዲ 11 ክሳብ 12 ድማ ነቶም ብእምነትን ብትዕግስትን ነታ ተስፋ ዝወርስዋ ምእንቲ ክትመስልዎም እምበር ድንዙሳት ከይትኾንሲ ነፍሲ ወከፍኩም ክስካዕ መወዳእታ ንምምላእ ተስፍኡን ንምጽናዕን እዚ ትግሃት እዚ ክርኢ እንደላ ኣለና ይብል ከምኡውን ገድለ ቅዱሳን እናስተንትና ከምቲ ሃዋርያ ቅዱስ ጳውሎስ ዝበሎ ከምዚ ኣነ ንክርስቶስ ዝመሰልኩ ንስካትኩም እውን ንዓይ መሰሉ ነቶም ተስፋ ዘይቆርጹ ቅዱሳኑ ንዕኦም ንምሰል ኩሉ ግዜ ጸሎት ሃይማኖት ክንደግም ከለና ትንሣኤ ሙታን ዘለዓለም ዝመጽእ ህይወትን ተስፋ ንገብር ኢና ንድምድም ኣብ ቀዳማይ ቆሮንጦስ ምዕራፍ 2 ፍቕዲ 9 ድማ እቲ ዓይኒ ዘይረአቶ እዝኒ ከዓ ዘይሰምዖቶ ኣብ ልቢ ሰብ እውን ዘይተሓሰበ ኣምላኽ ነቶም ዘፍቅርዎ ኣዳለወሎም ስለዚ እቲ ተስፋና ነቲ ብኣምላኽ ዝተዳለወና ወረስቲ ክንኸውን ንሕሰብ እምበር ብሓላፊት ዓለም ኣይንታለል ተስፋ ምንጭ ብርሃን እዩ ተስፋ ብጸልማ ዝተጨነቓ ነፍሳት ከዓ የብርህ ተስፋ ናይ ሓጎስ መንጫዕጫዕታ እዩ ነተን ብጓሂ ዝደኸማ ነፍሳት እውን የጽናዕንዕ ተስፋ ናይ መንፈስ ቅዱስ ስራሕ ኣብ ልቢ ሰብ እዩ እዚ ተስፋ ምጽንዕናዕ ድማ ብተስፋ የጽናዕንዐና እቲ ብተስፋ ዝኣምን ካልኦት ክርእይዎ ዘይከኣሉ ይርኢ
ክርስቶስ ዋላ ሓደ ሰብ ተስፋ ክቆርጽ ኣይፈቅድን እዩ ኣብ ቅድሚ እቲ ዝገርም ባህሪ ኣምላክ ዋላ ሓደ ሰብ ተስፋ ቆርጽ ኣይፈቅድን እዩ ኣብ ልዕሊ ኩሉ ነገር ስልጣን ኣለዎ ኣምላክ ኩሉ ዝኽእልን ኩሉ ዝዕዘብን ንውጽዓት እውን ፍትሒ ዘውጽእን እዩ ባህሪ ናይ ኣምላክ ዝፈትወናን ዝሕግዘናን እዩ ነዚ ሒዝና ንሕና ፈጺምና ተስፋ ኣይንቆርጽን ናይ ኣምላክ መጽባዕ ሒዝና ንሕና ፈጺምና ተስፋ ኣይንቆርጽን እንታይ እዩ ዝብል መጽሓፍ ቅዱስ ከንተይና ስለ ምግፋዕ ጥቕዓትን ስለ ልቕሶም ምሳኺንን ኢለ ሕጂ ክትንስእ ነቲ ዝናፍቆ እውን ምድሓን ከምጽአሉ እየ ይብል እግዚአብሔር መዝሙር ቅዱስ ዳዊት ምዕራፍ 12 ፍቕዲ 5 ክድንጉ ይኽእል እዩ እንተኾነ ግን በርግጽ ክመጽእ እዩ ዋላ እንተደንጎየ ክሳብ 4 ሰዓት ናይ ለይቲ ንሱ ግን በርግጽ ክመጽእ እዩ ትንቢተ እንባቆም ምዕራፍ 2 ፍቕዲ 2 እቲ ተስፋ ዘለዎ ሰብ ልቡ ኩሉ ግዜ ትተኣማመን እያ እቲ ናይ ሕጂ ዘሎ ኩነታት ብዘየገድስ ክቃወምኒ ኢሉ እኳ ሰራዊት እንተዘስፍር ልበይ ኣይፈርሕን እዩ ኩናቱ እውን እንተዝለዓለኒ እምነት ኣለኒ መዝሙረ ቅዱስ ዳዊት ምዕራፍ 27 ፍቕዲ 3 እምነትን ተስፋን ኣብ ኣምላኽ ኣለኒ ኣይክሓድገካን ዕሽሽ እውን ከቶ ኣይክብለካን ዝበለ እዩ ስለዚ ተስፋ ኣብ መለኮታዊ መጽዋዕ ኣምላኽ ንግበር እቲ ኣነ ክስካዕ መወዳእታ ዓለም ኩሉ መዓልቲ ምስኻትኩም እየ ዝበለ ማቴዎስ ወንጌል ምዕራፍ 28 ፍቕዲ 19 ሰበይቲ ዶ ንፍረ ከርሳ ክስካዕ ዘይትርሕርሐሉ ነቲ ዝጠቡ ውላዳ ክትርስዕ ይከኣላ እዩ ምንም እኳ ንሳተን እንተረስዓ ኣነስ ኣይክርስዐኩምን እየ ኢሳይያስ ምዕራፍ 49 ፍቕዲ 15 ኣምላኽ መጽዋዓ ኣትዩ ከምዚ በለ ኩለን ፀጉሪ ርእስኩም እኳ ቁጽራት እየን ማቴዎስ ወንጌል ምዕራፍ 10 ፍቕዲ 30 ኣምላኽ ኣብ መጽውዑ እሙን ክስካብ ዝኾነ ማንም ሰብ ተስፋ ክቆርጽ የብሉን ዝኾነ ነገር የጋጥም ኣምላኽ ኣሎ ኣምላኽ ሰርሕ እዩ ኣምላኽ ይርኢ ኣሎ ይበል ዋላ ዓቕሎም ይጽበቦም በርግጽ ክሓልፍ እዩ ይበሉ እዚ ኩሉ ዘሎ ኩነታት ከምዚ ኢሉ ኣይነብርን እዩ ናይ ግድን እዚ ሽግር ካብ ዕለታት ሓደ መዓልቲ ክሓልፍ እዩ ውሉድ ኣምላክ ኩሉ ግዜ ኣብ ተስፋ እዮም ዝነብሩ ዋላ እንተስፋ ዝኸውን ምኽንያት ኣይሃሉ ንሳተን ግን ብትዕግስቲ ይጽበዩ ምኽንያቱ ኣየገድስን እዩ እዚ ዘሎ ኩነታት ንሕና ኣብ እምነት ኢና ንምርኮስ ብትዕግስቲ ድማ ንጽበ ገለ ሰባት ኣምላኽሲ እንታይ እዩ ዝገብር ዘሎ ይብሉ ኣይፈለጥናን እምበር ኣምላኽና ንባሕሪ ጽርግያ ይገብሮ ከምኡውን ካብ ከውሒ ማይ የፈልፍል ኦሪት ዘጸአት ምዕራፍ 14 ካብ ፍቕዲ 1 ክሳብ ፍጻሜ ዘጸአት ምዕራፍ 17 ካብ ፍቕዲ 1 ክሳብ ፍጻሜ እንተሪእና እሞ ሕጂኻ ኣምላኽና ስቕ ኢሉ ድዩ ዘሎ ኣይፋኑል ኣምላኽና ይሰርሕ እዩ ዘሎ እዋ ከመይ ገይሩ ይሰርሕ ኣሎ ዓለም ሕማቕ እንዳሃለወት እሞ ንሱስ ሕጂ እውን በቲ ፍሉይ መንገዱ ይሰርሕ እዩ ዘሎ ጥበብ ኣምላክ ከዓ ከመይ ገይራ ከም እትውዳእ ክትርኢ ኢኻ ብድሕርዚ ኩሉ ግዜ ሕጉስ ክትኸውን ኢኻ እቶም ተስፋ ዘለዎም ሰባት ኣብ ሓጎስ እዮም ዝነብሩ ብተስፋ ተሓጎሱ ብጸበባ ተዓገሱ ጸሎት ኣዘውትሩ ሮሜ ምዕራፍ 12 ፍቕዲ 12 ብሓጎስ ኣብ ተስፋ ነብሩ ተስፋ ዝቆረጸ ሰብ ከምዚ ይብል እናንብዕን እናጉዞም ዘመን ብስቃይ እንተሞትኩ ይሕይሽ ኣገልግሎት እንተገደፍኩዎ ይሕይሽ ንሓጢኣት ኢደይ እንተሃብኩ ይሕይሽ ኩሉ ነገር ትርጉም ይብልን ኣነ ወዲቀ እየ ኣነ ጠፊአ እየ ኣነ ዋላ ሓንቲ ጥቕሚ የብለይን ኣነ ንኩሉ ነገር ከሲረየ እየ እምበር እዚ እዩ ተስፋ ምቁራጽ ተስፋ ዘይምህላው ማለት መጽሓፍ ቅዱስ ግን በኣንጻሩ ከምዚ ይብል እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ከም ንስሪ ብኣኽናፍ ይድዩ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን ትንቢተ ኢሳይያስ ምዕራፍ 40 ፍቕዲ 31 እዚ ደ ኣይኮነን እዩ እቲ ዘረባ ንሱ ንድኹማት ሓይሊ ይህብ ኣምላኽና ዘደንቕ እዩ ንእስነትካ ከም ንስሪ ክሕድሶ እዩ ኣይክሓድገካን ዕሽሽ እውን ከቶ ኣይክብለካን እዩ ንሕና ተስፋ ኣይንቆርጽን ኢና ፈጺምና ንሕና ኣይንፍሽልን ኢና ፈጺምና ውሉድ ኣምላኽ ፈጺሞም ኣይፍሽሉን እዮም ዋላ ደጊኦም በቲ መከራን ሽግርን እንተተባላሸወ ውሽጦን ግና ካብ መዓልቲ ናብ መዓልቲ ይሕደሱ ካልኣይ ቆሮንጦስ ምዕራፍ 4 ፍቕዲ 1 ክሳብ 18 ክንርኢ ከለና ስለዚ ንሕና ፈጺምና ኣይንፍሽልን ኢና ፈጺሙ ዋላ ህይወት ዓቕሊ ዘጽብእ እንተኾነ ንሕና ግን ኣይንፍሽልን ኢና ተስፋ እውን ኣይንቆርጽን ኢና እቲ ተስፋ ዝህበና እሙን እዩ እሞ እቲ ንሰብ ዘይከኣሎ ንኣምላኽ ይከኣል እዩ ተስፋ ኣይንቆርጽን ኢና እዎ እቲ ንሰብ ዘይከኣሎ ንኣምላኽ ይከኣል እዩ ይብል ዝነበረና ጻንሒት
بزعوة تسفى زي يمثل زنطبن زغدلن بأفت غوهان ملأكتي تأرملي سكاب زود صيني لكم سلاز سمعكمني أفتقور وص من صلاتن صيني لي سمعكم እግዚአብሔር አምላክ ተስፋን አይሞ አው ንመርኮስ አው ተስፋ ንግበር بخالي ጊዜ بخالي خفال ስለ እስካብ ንራኸብ ግን ሰናይ ቅንያት